ሰላም ኣምላኽ ምስ ኩልኹም ይኹን። ምሕረተኣብ ሃብተማርያም ይበሃል። ሎሚ ኣብዚ መሰረታዊ ትምህርቲ ወደ መዝሙር ብዝብል ኣርእስቲ ዝጀመርናዮ ትምህርቲ ውሽጢ፣ ነቲ ኣገደስቲ ንብለን ወደ መዝሙር ክህልዎ ዝግብኦ ኣተሓሳስባ፣ ባህሪ፣ ኣነባብራ፣ ከምኡ ድማ ካብ ጎይታ እንታይ ትጽቢት ከም ዘሎ ናይ ወደ መዝሙር ህይወት ዝገልጽ ሕጽር ዝበለ ትምህርቲ ክኸውን እዩ። ነዚ ተኸታታሊ ትምህርቲ ብምህናጽ ኣብ ህይወትኩም እቲ ፍረ ዘለዎ ናይ ክርስቶስ ተመሃራይ ሰዓቢ ክርስቶስ ናይ ምዃን ጻውዒት ኣጸቢቕና ክነማዕብሎ ዝሕግዝ ትምህርቲ ኮይኑ ተዳልዩ። ነዚ ትምህርቲ ኣብ ውሽጡ ተዋሂቡ ንዘሎ ዝተፈላለዩ ኣርእስትታት፣ ዝተፈላለዩ ሕቶታት፣ ከምኡ ድማ ፈተና፣ ከምኡውን ኣብቲ ፎረም ንዘሎ ዝርርብ ኩሉ ክትሳተፉ፣ ነዚ ቃል እዚ ኣብ ህይወትኩም ትጥቀሙሉን ንካልኦት ድማ ክትጠቕሙን መገዲ ክኸውን ዝተሃንጸ እዩ። ነዚ ናይ ቪድዮ ትምህርትታት እናተኸታተልኩም ምስኡን ተሓባቢሩ ዘሎ ተቐሚጡ ንዘሎ ማንዋል ብጽሑፍ እውን ብምጽናዕ ክተንብቡ፣ ህይወትኩም ዝዓብየሉ መንፈሳዊ ህይወት ክህነጽ ነዚ ዕድመ ክንህበኩም ንደሊ። ኣብዚ ትምህርቲ ወደ መዝሙር ማለት ምስ ጎይታ ሕብረት ዘለዎ፣ ናይ ጎይታ የሱስ ክርስቶስ ተልእኾ ዝገብር፣ ንክርስቶስ ዕላማ ዝነብር፣ ምጽኣት ክርስቶስ ድማ ዝጽበይ ህይወት ስለ ዘለዎ፣ ንዕኡ ዘድሊ ሓገዛት ዝኾነና፣ ነዚ ክሳዕ ምጽኣት ክርስቶስ ክንገብሮ ዝግብኣና ነገራት ኩሉ እናገበርና፣ ነቲ ጎይታ ዝሃበና ተልእኾ፣ ከምኡ ድማ ከም ወደ መዝሙር ክህልወና ዝግብኦ ህይወትን ኣነባብራ ንዝሕግዙ ነገራት ኣብ ህይወትና ከነማዕብል፣ ብቃል ኣምላኽ፣ ብጸሎት፣ ብሕብረት ወንጌል ብምምስካር ዘድልዩ ነገራት ኩሉ ኣብዚ ትምህርቲ ብሓጺሩ ተዋሂቡ ኣሎ። ስለዚ እቲ ትምህርቲ ነቲ ሓሳብ ንምብጋስ እምበር፣ ሙሉእ ነቲ ሓሳብን ነቲ ኣገልግሎትን ኣብቲ ወደ መዝሙር ህይወት ክህሉ ዝግብኦ ኩሉ ነጥብታት ዝገልጽ ኣይኮነን። ግን ንምትሳእ ኣብ ህይወትና ነዘን ኣገደስቲ ኣርእስታት ኣብ ህይወትና ከነበራብሮም ዝገብሩና ነጥብታት እዮም ተቐሚጦም ዘለዉ። ስለዚ ካብዚ ክንጥቀም ንካልኦት በረኸት ክንከውን ሕቶ እንተለና ሕቶታት ክንሓትት በቲ ተዋሂቡ ዘሎ ኣድራሻ ሕቶታትና ክነቕርብ፣ ከምኡ ርእይቶ ክነቕርብ፣ ኣብቲ ፎረም ድማ ክንሳተፍ ነዚ ዕድመ ክገብር ይደሊ። ክትከታተሉ ብፍቕሪ ኣምላኽ ዕድመኩም። ጎይታ ይባርኩም።